ኣተኹ ጀርመን ግን እንታይ እዩ እቲ ጸገም? ናብዚኣ መጺና እንዳበልካ ትነብሮ ህይወት እዩ ዝንበር። ኣነ ሓደ ነገር ክነግረኩም፣ ኤርትራውያን ኣሕዋተይ የኽብረኩም እየ፣ ንኹላትኩም። ሞራልኩም እኮ ተተንኪፉ እዩ። ሞራልኩም ስለ ዝተተንከፈ እዩ ከዓ ኩሉ መዓልቲ ከምኡ ትብሉ። ደብረጽዮን እውን ይሕሰበሉ። ናይ ደብረጽዮን ምምጻእ ሕዚ ሲ ዓዲ ጥራሕ እዩ ከጥፍእ ዝኽእል። ቅድሚ ሕዚ ንባዕሉ እውን ነጊረ እኮ። ሕዚ ኣብ ስራሕ ዘለዉ ናይ ገድሊ ትግራይ ናይ ህወሓት ማእኸላይ ኮሚቴ ኩላትና ተኣኻኺብና ብዛዕባ እዚ ጉዳይ እዚ ንማየጥ ኣለና። ሓቅኻ ዲኻ ትዛረቦ ዘለኻ እዩ ጠፊእና እኒ ሓቅኹም ዲኹም? ውድቀት ትግራዋይ ይዝረብ ዶ ብተጋሩ ከም ጽቡቕ ዕላል? ዝኾነ ክኸውን ይኽእል እዩ፣ ኣነ ፖለቲከኛ ኣይኮንኩን፣ ግን ሰላም ክትስእን ከላ። ሰላም ጥዕና ሃበለይ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። ኣነ ብወገነይ እግዚኣብሔር ይመስገን ኣለኹ። ንስኻትኩም ከ ከመይ ኣለኹም? እግዚኣብሔር ይመስገን። ሰላም ዶ? ናይ ስራሕ ግዜኹም ከመይ ኣሎ? ስድራ ቤት፣ ቤተሰብ ኩሉ ብሓልየቱን ብፍቕርን ብሰነያን ከም ትህልዉ በዓል ምሉእ ተስፋ እየ ማለት እዩ። ኣብ ስራሕኹም ኣሳልጦ ይምነየልኩም። ንኹልኹም ትኽተልዎ ዘለኹም ነቲ ቻነለይ ከኣ ማለት እዩ ኣዝየ ኣዝየ እየ ዘመስግን። ክብረት ይሃበለይ። የቐንየለይ። ሳብስክራይብ ጌርኩም ክተተባብዑኒ ኩሉ ማለት እዩ ሳብስክራይብ ግበሩ ኢልኩም ሓሳብኩም ትገልጹ ዘለኹም ብምልእኹም እውን ማለት እዩ ብጣዕሚ ብጣዕሚ እየ ዘመስግን። ናብ ናይ ሎማዓንቲ ቪድዮ ቅድሚ ምሕላፈይሲ ከምቲ ወትሩ ግዜ ዝገብሮ ማለት እዩ ሓደ ሓደ ርእይቶታት የንብብ እየ። ገነት ክፍለ የሱስ good job ሽደን ላይክ ኢላትለይ ኣላ ማለት እዩ። ገነት ኢና ሓፍተይ። የቐንየለይ። ብጣዕሚ ክብረት ይሃበለይ ማለት እዩ። ሳሊሕ ዑመር ኣንታ ሓወይ ኣብ ናትካ ጓይልካ ዘይትስዕስዕ፣ ኣብ ናትካ ጓይላ ዘይትስዕስዕ ከምኡ ማለት እዩ ማለት እዩ። ስለዚ ኣብ ናይ መን ጓይላ እየ ዝስዕስዕ ዘለኹ ሳሊሕ ሓወይ? ኣብኡ እዩ ማለት እዩ። ናተይ እዩ የእትወኒ ኢለ እየ ዝስዕስዕ ዘለኹ። ሓራይ ላይክ ላይክ እዚኣ ወሲደልኪ ኣለኹ ፍትውቲ 100% ማለት እዩ። ከመይ ከ እዩ ሱፐር ቴንክስ ገለ ኣይትህቡን እንዲኹም ማለት እዩ? እንታይ እዩ እዚ ነገር እዚ? ኣረብ ገለ ገለ ባ ቴንክ ኢልኩም ባ ዋላ 2 ዶላር 3 ዶላር ዝኾኑ ባ ማለት እዩ። ፈይ ባባ እዚ ቀልዲ ዋላ ዘይኮነስ ማለት እዩ። ሲሪየስሊ ኣው ባ ማእኸል ዋ እዚ ቻነል ዳ ክነካይዶ ዝብላዕ እናበላዕካ እዩ እምበር ኣቶም ሰብ። እሺ ሓራይ ነግሻ ተስፋይ ጽላለ እዩ ንቕድም እቶም ተወሊዶም ኣብዚ ዓዶም ዝነብሩ ዘለዉ ዶ ንዓዶም ተመሊሶም ኣብ ዓዶም መጽለሊ ይረኽቡ ሽዑ ክንደይ ይወልዱ እዝጊ ከም ዝሃቦም ምኾነ። ሕጂ ግን ጽላለ እዩ ይብለና ኣሎ። ላይክ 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 ኢልዎ ኣሎ ማለት እዩ። ክቡርን ፍትውን ነግሻ ሓወይ ወይ ከዓ ሓፍተይ ማለት እዩ። ነግሻ ንኽልቲኡ ዝኾን ስም እዩ ሓቀይ ዶ? የቐንየለይ ብጣዕሚ ማለት እዩ። ዳዊት ጉልበት ኣልግስ ቆማል ካባኻ ንላዕሊ ርኹስን ርጉምን ጃሶስ ኣሎ ድዩ? ዳዊት ጉልበት ማለት እዩ። ዮ ዌልካም ዴቫ ማለት እዩ። ብፀርፊ ከዓ ጀሚርካ ንስኻ ቆማል ኣነ ቆማል ኢሉ ሓራይ ቀፀልና ማለት እዩ። The Joke Vibes ላይክ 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 ገይረ ኣሎ። ሓራይ ንኩልኹም ማለት እዩ። ዋላ ኢቭን ዴቫ ይቐንየለይ ብጣዕሚ የመስግን ማለት እዩ። ፀርፊ ኣይተብዝሕኻ ግን እሺ ካሊእ መዓልቲ ልቢ ክኾነካ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና። ሰናይ ምክትታል ይኹነልካትኩም ኢና ንብለኩም። ሓደሽቲ ዕላላት ኣለዉ። Welcome to Shidden Reacts One. ሓራይ እሞ ይፈላለዩ ኣለዉ ይብሉና ኣለዉ። ነዊሕ ኢላ እንድያ እታ ቪድዮ ቀንያ። እንታይ ደኣ ጉዱ ደኣ? ኦሪጂናለይ ኦሪጂናለይ እስኪ። ኣተኹ ጀርመን ግን እንታይ እዩ እቲ ጸገም እንታይ ኮይነ እየ ዘየበልኩ ግን ክነግረኪ ኣብዛ ሰዓት እዚኣ ግን ወላ ሓንቲ ክነግረኪ ኣነ ፍቓደኛ ኣይኮንኩን። ሕጂ ንባዕሉ ኣብዚ ቪድዮ ኣጋጣሚ እንዳሰራሕና ስለ ዝመልኦትን ጥራይ እምበር ንስኻ ኣብ ዝኾነ ክትጸንሐኒ እሞ በይነይ ከይደ ክቆርጸ እዩ እቲ ቲኬት ድሌተይ ነይሩ። ምን ማለት ነው እንደዛ ማለት? እኔ ግን ችግር አለብኝ። በቃ አሁን መናገር አልፈልግም። ችግሩ ምንድን ነው? ያ ጸገም አለው ክነግረካ ኣይደልን ሕጂ ክነግረካ ኣይደልን። ምስ ኣተኹ ጀርመን ግን በቃ ክነግረካ እየ ንምንታይ ከም ዝቆረጥኩ ንምንታይ ተሃዊኸ ሕጂ ከይድ ኣለኹ ክነግረካ እየ። ኣብዛ ሰዓት እዚኣ ግን ይቕሬታ ግበርለይ በቃ ማለት ተንኮል ነው እንደ እያደረክ ያለው አልገባኝም፣ አልተረዳሁም። ተንኮል ኣይኮነን። ታዲያ ምንድን ነው? ምን ማለት ነው? ምን እንዲሰማኝ ነው የፈለግከው? ስላልተረዳሁ ነው ይቅርታ በጣም። ኣነ ንባዕለይ በቃ ዝገብሮ ኣይፈልጥን እየ በቃ ኣይርደንን እዩ። ይቕሬታ ግን በቃ እዚ ብዙሕ ሓሲበ ብዙ ከራሴ ኣውርቼ ኣውርቼ ግን በቃ እኔ ተደብቄ ትኬቱ ቆርጬ መሄድ ነው በቃ የኔ እንትን የነበረ በቃ ይቅርታ። ሓራይ ስለዚ ሕጂ ቪው እቲ ሳብስክራይብ ገለገለ ዝበሃል ቃላት ድዩ ከምኡ ገይሩኩም ዘሎ? ወይ ከዓ እታ ውሽጢ ገዛኹም ዘሎ ኩሉ ነገር ማለት እዩ ኣውፂኻ ምዝራብ ከም ፅቡቕ እንታይ እዩ ዝበሃል እዩ ሓሲብኩሞ ቆፂርኩሞ ንዓኹም ኣይጠቕመኩምን እየ ዝብል ቀዳዲ ንገዛኹም ዝኣቱ ሰይጣን ኣይስማዕ ይብሉ ወለድና ማለት እዩ። ከይሰምዓኩም ከይሰምዓኩም ነውሪ እዩ ንዓኹም እውን ፅቡቕ ኣይኮነን ፅቡቕ ኣይኮነን። ኣታፍናን ዳዲ ማሚ ይስምዓኒ ዋ እንታይ ናይ ደሓን ድየ እታ ወዲ። ህዝቢ ዘይምልከቶ ሓበሬታ ኣይትህቦን ኢኻ፣ ኣየድልዮን እዩ። ጥራሕ በቃ ንዘይጠቅም ነገር ኢኻ ግዜኡ ኢኻ ክተጥፍኣሉ። ዘየድልዮ ሓበሬታ ናትካ ውልቃዊ ሓበሬታ ዘይምሃብ፣ ምክንያቱ ንሓደጋ እውን ከቃልዓካ ስለ ዝኽእል። እግዚኣብሔር ደኣ እዩ ዘውፅኣካ እምበር ሕሰብዎ፣ እዚኣ በሊዐ፣ እዚኣ ሰትየ፣ እዚኣ ተኸዲነ፣ ናብዚኣ ኸድና፣ ናብዚኣ መፂና እንዳበልካ ትነብሮ ህይወት እዩ ዝንበር ዘሎ። እዚ ዓለም እዚ ሓደገኛ እዩ። ምክንያቱስ እንድሕር ደኣ ተፃባእ ኣለካ ኮይኑ ሲ ከጥቅዓካ ዝኽእለሉ ባይታ ኢኻ ባዕልኻ ተመቻችእ ዘለኻ ማለት እዩ። ኣምላኽ ደኣ ይሓልወና እምበር። ስለዚ ብሎገር ክትከውን ትኽእል ኢኻ። ኣለዉ ናይ ላይፍ ብሎገራት ኮይኖም መዓልታዊ ዝገብርዎ ነገር ኣብ ናቶም ማሕበራዊ ሜድያ እንዳዘርግሑ ብኡ ዝነባበሩ፣ ላይክ መእተዊ እንጀረኦም ንዕኡ ዝጥቀምሉ ማለት እዩ። ብኡ መንፅር እንታይ ሓደጋ የጋጥሞም መሲሉካ እዞም ሰባት እዚኦም? ሓደ ናቶም ዝኾነ ፕራይቬት ላይፍ የብሎም፣ ሸይጦሞ እዮም ትዕድልቲ። ናቶም ዝኾነ ውልቃዊ ዝኾነ ብሕታዊ ዝኾነ ናብራ የብሎምን፣ ንዓለም ኣረኪቦማ እዮም። ምክንያቱ መነባበሪኦም ንሱ ስለ ዝኾነ፣ ዋላ ምስ በዓል ቤተን ተባኢሰን ምስ በዓልቲ ቤቶም ተጎራፊጦም ከውፅዎ እዮም ናብ ደገ፣ ይግደዱ ማለት እዩ። ስለዚ ትኽክል እያ። እቲ ምኽሪ እዚ እንታይ እዩ? ውልቀ ህይወትካ ሸይጥካ እዩ ዝኸውን ዘሎ ማለት እዩ እቲ ጉዳይ። ብጣዕሚ ከዓ ኣዝዩ ኣዝዩ ሓደገኛ ነገር እዩ እያ ትብለና ዘላ። ትኽክል ኢኺ ማለት እዩ። ኣነ እውን ብወገነይ ኣብ ከምዚ ቭሎግ ወይ ከዓ ላይፍ ስታይል ወይ ድማ ሃውቱ ዝበሃል ነገራት ማለት እዩ ዘለኒ ኣረዳድኣን ኣመለኻኽታን ተመሳሳሊ እዩ። ከምዛ ናይ ዝሓፍተይ እዩ ማለት እዩ። እንታይ እየ ዝብል? ብፍላይ ንሕና ማለት እዩ ምናልባት ምስቶም ፃዕዱ ሓደ ፅቡቕ ነገር ኣሎ ማለት ንስኻ ኣብ ዘውዓልካ በዓል who cares about you። ስለዚ ማንም እዩ ብዛዕባ ንስኻ ትገብሮ ነገር፣ ብዛዕባ ንስኻ ትበልዖ ነገር ገለገለ ብዙሕ ጉዳይ ዘይብሉ። ምናልባት ኣዚኻ ተደላይ ሰብ ወይ ድማ ፌመስ ተዘይኮይንካ ማለት እዩ። ፌመስ ተኮይንካ ከዓ ከምኡ ፓፓራዚ ደድሕሬኻ ወይ ከዓ ካሜራ ዋላ ኢቭን ምስ ሰበይትኻ ዝገበርካዮ ፅቡቕ ዶ ጥዑይ ብዘየገድስ ማለት እዩ። ብዝተኻእሎ መጠን ናትካ ዝበላዕካዮን ዝሰተኻዮን ነገር ክወስድ ይፅዕር እዩ። ንምንታይ? ሎሚ ዘመነ ኢንፎርሜሽን ወይ ከዓ ኢንፎርሜሽን ኢራ ይበሃል። ብኻሊእ ኣባህላ ኢንፎርሜሽን ጠቓማይ እንተኮይኑ ጠቓሚ ውሳነ ኢኻ ተመሓላልፈሉ። ዲሲሽን ሜክ ንምግባር እንዲጠቅም ግን ሰባት ከምዚ ይሳፈር ኣለኹ፣ በዚ ይሓልፍ ኣለኹ፣ በዚ ይኸድ ኣለኹ ኢልካ ቭሎግ ሰሪሕካ፣ ዋ፣ ከምቲ ዝበለቶ ንዓቐተለኒ በዚ ይኸድ ኣለኹ ማለት እዩ ትርጉሙ ማለት እዩ። እሞ ከዓ ንሓበሻ ኣይሰርሕን። ምክንያቱ ብዙሕ ሰብ ኣብ ምድሪ ሓበሻ ርኢኻዮ እንድሕር ደኣ ኮይንካ ካብቲ ናትካ ስራሕ ንክሳለጥ ዝኸይድ ማለት እዩ፣ ዕንቅፋት ንክኸውን እዩ ዝፅበ ማለት እዩ። ስለዚ እቲ ብጣዕሚ ኣዝዩ ዝኸበደ ነገር ሲ ኣነ ኣብ ዝኾነ ቀልዲ እንዳንበብኩ ዝረኸብክዎ ቅድሚ ሕጂ ናትና ናይ ሓበሻ ባህሪ፣ ሓደ ሰብኣይ ናብ ክፍለ ከተማ ናብቶም ቤት ማዘጋጃ ዝበሃሉ ማለት እዩ ወይ ከዓ ማኒሲፓሊቲ ድዮም ዝበሃል ሓቀይ ናብኣቶም ከይዱ መሬት ክወሃቦ ኣፍቂዱ ማለት እዩ። ሕጂ ንምንታይ እቲ መሬት ኣፍቂድዎ? ደርሆ ከፍርየሉ፣ ደርሆ ንኸፍሪ መሬት ሃቡን ኢሉ መንግስቲ ከዓ ሂብዎ። ካሊእ ጎረቤቱ ድማ ከም መሬት ሃቡን ኢሉ ከም ዝተዋሃበ ሰሚዑ ከይዱ ሕጂ እውን ሃቡን ኢሉ እቲ ጎረቤት ማለት እዩ። እንታይ ክትገብረሉ ምስ በልዎ ምፁ ከፍርየሉ ደልየ ይበሃል ማለት ምፁስ ኣብታ ጥቕኡ እቲ ደርሆ እንዲ ከፍሪ። ስለዚ ምንቀኛ ማለት ከምዚ ማለት እዩ። ናትና ናይ ሓበሻ ከምዚ ዓይነት ህይወት ኣለዎ። ብጣዕሚ ከዓ ኣድላይ ኣይኮነን። ሞር ኣባውት ናይ ፕራይቬት ህይወት ዲስከሽን ጀስት ከም ዝበለቶ ማለት እዩ ፕራይቬት ላይፍ ሰንሲቲቭ ዝኾነ ኢሹ ዝነክእ ነገር ስለ ዝኾነ ማለት እዩ። ንእሽትለይ ከምዚ ኦተንቲክ ዝኾነ ነገር ክህልወካ ኣለዎ። ኦተንቲሲቲ ዝበሃል ነገር ብጣዕሚ ወሳኒ ስለ ዝኾነ ኮሚኒኬት ክትገብር ኣለካ ምስ ሰባት ማለት እዩ። ግን ክሳብ ክንዲ ዝኣክል ተዘይከውን ፅቡቅ እዩ። ንኩላህና እዩ ማለት እዩ። ባይዘወይ ንሰዓብቲ ንኩላህና ዝሰማዕናዮ እዩ። ጎበዝ እያ ንኢደካ ኣለኹ ወሃቢት ርእቶ ማለት እዩ። ኤርትራ ናይ ኤርትራውያን እያ ይብለና ኣሎ። ኣነ ሓደ ነገር ክነግረኩም ኤርትራውያን ኣሕዋተይ የኽብረኩም እየ ንኩላትኩም እዞም ኣብ ጀርመን ዝተሳተፍኩም፣ እዞም ኣብ ጀርመን ዝተሳተፍኩም ኩላትኩም ተቃወምቲ ጀጋኑ ኢኹም። ብሓቂ ኢኹም ጀጋኑ። ዋሕድኹም ኣይኮነን። ኣብኡ ትሽዓተ ብሄራት የርእየ ኣነ። ትሽዓተ ብሄራት ኮፍ ኢለን የርእየ። ናይ ስእሊ እውን ኣይኮንኩምን። ስእሊ ኣይትጀሃሩን ኢኹም። ስእልታትኩም ኣይረኣኽዎን። ስእሊ ክትልጥፉ ኣይረኣኹኹምን። ጀጋኑ ኢኹም ብሓቂ። ኣብኡ ዝነበርኩም ደቂ ሳሆ፣ ኣብኡ ዝነበርኩም ደቂ መታሕት፣ ኣብኡ ዝነበርኩም ደቂ ጋሽ ባርካ፣ ኣብኡ ዝነበርኩም ኩላትኩም ለባማት ደቂ ኣንስትዮኹም፣ ደቂ ተባዕትዮኹም ኤርትራውነት መንፈስ ሒዝኩም ተበጊስኩም ስለ ዘለኹም ንስኻትኩም ኢኹም ትስዕሩ፣ ንስኻትኩም ኢኹም ስልጣን ትቆፃፀሩ። ኣነ ክነግረኩም ንስኻትኩም ተረከብቲ ናይዚ ሃገር እዚኣ ንስኻትኩም ኢኹም። ስለምንታይ ኤርትራውነትና ኣብ ዋጋ ዕዳጋ ኣይነእቱን ኢልኩም ነተን ክልተ ባንዴራታት ሓቂፍኩም ኤርትራውነት ብዛዕባ ኣብ ኤርትራ ዘሎ ነገር ክመሓየሽ ከም ዘለዎ ሕቶኹም እተቕርቡ ዘለኹም ጀጋኑ ኤርትራውያን ንስኹም ኢኹም። ሕቶኹም ዝምልሰልኩም ህዝቢ ኤርትራ ጎንኹም ክስለፍ ምዃኑ ከዓ ጥርጥር የብለይ። እቲ ዘረባ ሕጂ ማለት ንመን እዩ? ነቶም ጀርመን ተኣከብኩም ይብል ፅንሕ ኢሉ፣ ነቶም ዘይተኣከብኩም ይብል ፅንሕ ኢሉ ማለት እዩ። ፅባሕ ከዓ ነቶም ገለ እየ ዝተዛረብኩ ኢሉ ክመፀና ይኽእል እዩ ማለት እዩ። እቲ ሰብ ከከም ድልየቱ እዩ ዝገብር ዘሎ። ኣይዶን ወገን ብጣዕሚ ብጣዕሚ ዘሰክሐካ ባይዘወይ። እስከ በል ቀፀልና ንቐፅል፣ እስከ ጥራሕ ንቐፅል። ንስኻ መን ኢኻ እዚ? እቲ ክኸይድ ደለየ ክኸይድ ይኽእል እዩ። ሓደ ሰለምንታይ ግን ተንከስ ኣይብል፣ ተንከስ ኣይነብሎን ኢና። ድሕሪ ዳንጋሊዋ ይውፃያታ ጎቦ ከይዱ ክወፃ ይኽእል እዩ። ኣይ ሃገር ካሊእ ዝብለና ከዓ ሓቢርና ክንሪኦ ኢና ፅባሕ ንጎ ማለት እዩ። እምበር ንሕና ሕጂ ኣባልና ግዳይ ንገብር ፍጡር የለን። ቃልስና ገምጊምና ኢና ንሕና። ቃልስና ገምጊምና እንታይ የርባሕና ከዓ ኣርቢሕና ኢና ንርኢ። ንሕና ምስ ኣብይ ኣሕመድ ኬድና ኩናት ንገብረሉ ዋላ ህዝቢ ነጥፍኣሉ ምክንያት የብልና፣ ዋላ ሓንቲ ክሳይ የብልና። ምክንያቱ ኣብይ ኣሕመድ ንህዝቡ ንዕኡ ንባዕሉ ዘፍረዮ ውድብ ወይ ከዓ ምንቅስቃስ ይኹን ዋላ ነቲ ህወሓት ዋላ ነቲ ህዝቢ ንኢትዮጵያ ክምሕር ኣይከኣለን ኣብይ ኣሕመድ። ምሽ ንዓና ንኤርትራውን ክምሕረና። በዓል ኣብርሃም በላይ ስብለኩም ኣለኹ፣ ትግራዋይ። እዚ ኩሉ ኩናት ባዕሉ ይቁልሶ ነይሩ። ልክዕ ኩናት ደው ምስ በለ ካብ ሚኒስትሪ ምክልኻል እዮም ጉሒፎሞ። ዝገርመካ እዚ ሰብ እዚ ነዚ ህዝቢ እዚ ሓወይ ኣቦይ ሓፍተይ ክብል ዘይከኣለ፣ ዝሕላን ጥብስን ዝበልዕ ዝነበረ ንዓይ ቃልሲ ክምስርተልካ እየ፣ መንገዲ ክህበካ እየ ክብለኒ ኣይክእልን እዩ ማለት። ጽቡቕ ሓሳብን ጽቡቕ ርእይቶን ጽቡቕ ኣጠማምታን ኣለካ። ምናልባት ምስ መን እየ ክሰርሕ ዝብል፣ ሓሲበ እየ ክሰርሕ ዝብል ኣተሓሳስባ እንዲ ዘለካ፣ ትኽክል እዩ ኢለ እየ ዝኣምን ኣነ። ማለት ቀዲምካ ምጽናዕሲ እቲ ድሕረ ባይትኡስ ጽቡቕ እዩ። ጎበዝ። እሺ በርትዑ። ኤክሳይትመንት ብጣዕሚ ኢኹም ትሕጎሱ። ዝኾነ ነገር እዩ ዘሐጉሰኩም፣ ቀልጢፍኩም ኢኹም ትዓግቡ፣ ጥርጥር ኢኹም ትጅምሩ። እቲ ጥርጥር ጥርጥር ርእሰ ምትሓት እንድዩ። ሕጂ ተተንኪፍኩም ኢኹም እኮ። ሞራልኩም እኮ ተተንኪፉ እዩ። ሞራልኩም ስለ ዝተተንከፈ እዩ ከዓ ኩሉ መዓልቲ ከም ትብሉ። ላይን ዘይምእላይን ኣይኮነን። ድሕሪ ህግደፍ እንታይ ኢኹም ክትኮኑ? እንታይ ክትኮኑ እዮም ድሕሪ ህግደፍ? ከምዚ እናበልኩም እዮም ሃገር ክትሃንጹ? ከምዚ እናበልኩም። ሕጂ ናይ ብሓቂ ዲኹም ንስኹም ብዛዕባ ሃገር ትሓስቡ ወላስ ሰብ ተኣኪቡ ኣለኩም ትእከቡ? በቃ ደስ እዩ ዝብለኩም ምስ ተኣከብካ ገለ በለ ነቶም ኣንጻርና ኢልካ ትሓስብ ንዕኦም ምሕራቕ ጥራይ ድዩ ስራሕኩም? እሱ እዩ ዘዕግበኩም ንዓኹም። ንስኹም እቲ ኢንድ ጎል ዘይኮነስ በቃ እዚኦም እዚ ንርእዮም ጥራይ ውሒዶም ይብሉና ኣለዉ። ኣበይ ውሒድና? በቃ ህግደፍ ጥራይ ሕርርኩም ትር ይበል። እሱ እዩ በቃ እቲ ንዓኹም ዘቃልሰኩም ዘሎ። ክትሕርቕዎ፣ ንህግደፍ ክትሕርቕዎ ዲኹም ትቃለሱ? እሺ ሓሳብ ይዛረብ ኣለኹ። ኣነ ይጭነቕ ኣለኹ፣ ሓሳብ ይዛረብ ኣለኹ። ሓራይ እሺ። ይዛረብ ኣለኹ፣ ንስኹም እውን ሕሰብሉ። ደብረፅዮን እውን ይሕሰበሉ። ናይ ደብረፅዮን ምምፃእ ሕዚ ሲ ዓዲ ጥራሕ እዩ ከጥፍእ ዝኽእል። ቅድሚ ሕዚ ንባዕሉ እውን ነጊረ ኣይኮነ። ኢን ፐርሰን ሽግግር መንግስቲ ነጣይሽ ክብሎ ከለኹ ጥርን ለካቲትን ዓመስ ብናትካ መገዲ ብናይ ህወሓት መገዲ ክተጥፍኡና ኢኹም ኢለ እሱ ኢልናኻ። ከም ሰብ ኣነ ምስ ደብረፅዮን ባእሲ የብለይን። ተቐራሪብና ንዘራረብ ሰባት ኢና። መንገዱ ግን መንገዲ ጥፍኣት እዩ። ንባዕሉ ጠፊኡስ ንዓይ ይልክመኒ ኣሎ። ብግዜይ፣ ብዕድለይ፣ ብጉልበተይ፣ ብንብረተይ እዩ እኮ ዝፃወት ዘሎ ሰብ እዚ። ሕለየላ እየ ዝብሎ ዘለኹ። ጥፍኣት ኣይኮንኩን ተመንየሉ። ንትግራይስ ሕለየላ። ሓደ ነውሪ እዩ። ዕድመ ልክዕ ሓደ ስልጣን ይግበር። ስራሕ የብልካ እንዲኻ፣ ሰሪሕካ ዘይትበልዕ፣ ምህሮ የብልካ እንዲኻ፣ ነጊድካ ዘይትበልዕ ወይ ግዛዕ ዘይትገብር። እዞም ሰባት እዚኣቶም 39 ዓመት እኮ ኣብ ስልጣን ኮይኖም። ካብ ስልጣን ወፃእ ካልእ ናብራ የለን። ንግዲ ይንገድ፣ ምርምር ትመራመር፣ ግዛዕ ትገብር እምበር፣ በቃ እንዳቀየርካ፣ ወረዳ ጌርካ፣ ናብ ዞባ፣ ዞባ ጌርካ፣ ናብ ክልል፣ ክልል ጌርካ፣ ናብ ፌደራል። ካብ ስልጣን ወፃእ የለን። ትኽትኹ ነይሩ በቃ፣ እሲ ሕትኽትኹ እዩ። ሓራይ እስኪ። እሺ። ኣነ እዚ ኣብዚ ነይሩ፣ እዚ ነይሩ ኢለ ብዙሕ ነገር ክዛረብ ኣይደልን። ዘድሊ እውን ስለ ዘይኮነ። ግን ሓንቲ ነገር ክነግረኩም ዝደሊ፣ ኣብዚ ቀረባ ግዜ ናይ ሰራዊት ኣዘዝቲ፣ ነባራት ኣመራርሓ፣ ተተክኡ ኣመራርሓ ማለት እዩ። ሕዚ ኣብ ስራሕ ዘለዉ ናይ ገድሊ ትግራይ፣ ናይ ህወሓት ማእኸላይ ኮሚቴ፣ ኩላትና ተኣኻኺብና ብዛዕባ እዚ ጉዳይ እዚ ንማየጥ ኣለና። ኣብ ከባቢና እንታይ ኣሎ? ናባና ፋሕፋሕ ክንብል ዝደልዩ እሞ ፀገም ክፈጥሩና ዝደልዩ ሓይልታት ኣለዉ። ኣካይዳና ፅቡቕ ኣይኮነን። እንታይ ኢና ንገብር ዘለና ምባል ጀሚርና ኢና። ሓደ ሰለስተ ኣርባዕተ መዓልቲ ገይረ ኣሎ። ፅቡቕ ተስፋ ዘለዎ ምይይጥ እዩ ዝካየድ ዘሎ። ፅቡቕ ተስፋ ዘለዎ ናብ ሓደ ክንመፅእ ብቓል ዓለም ንቴሌቪዥን ወፂኻ ከምዚና ፅቡቕ ኢና ገለመለ ዘይኮነስ ናብ ታሕቲ ኣቲና ኣብ ውሽጥና ዘሎ ነገር እናረአና እቲ ረግረግ ክነንቅፅ ዘኽእለና ኣካይዳ ኢና ንኸድ ዘለና። ስለዚ ፅቡቕ ተስፋ ኣለና። ክትሰምዕዎ ኢኹም። ኣነ ሕዚ ቅድሚ ዝኾነ ይኹን ነገር ምዃኑ ከምዚ ኢለ ክዛረበኩም ኣይኮንኩን፣ ግን ፅቡቕ ተስፋ ዘለዎ ኣካይዳ ኢና ንኸድ ዘለና፣ ክትሰምዑ ኢኹም። ሓራይ ክንሰምዕ ኢና፣ ምስማዕ ደኣ ናበይ ከይንኸይድ ማለት እዩ። ንዓኻትኩም ደኣ ንሰምዓኩም እንዲና ዘለና ለይትን ቀትርን። ሓቅኻ ዲኻ ትዛረቦ ዘለኻ እዩ ጠፊኡና እኒ። ሓቅኹም ዲኹም? ትሕስዉ ዲኹም? ሕጂ ክትሕስዉ ከለኹም ሲሪየስ ኮይንኩም ዲኻ ንስኹም? ሓቂ ክትዛረቡ ከለኹም እኮ ሲሪየስ ኣይትኾኑን መብዛሕትኡ ግዜ ማለት እዩ። ንኣብነት ነጥፍኣኩም ኢና ዘለና እንትትብሉ ተለኹም፣ እንተ ሲሪየስ ተትኾኑ ነይርኩም፣ ምናልባት ኣብቲ ደሓን ኢና፣ ጽቡቕ ኢና ዘለና ክትብሉ ከለኹም ብኡ ክንግምት ነይርና ኢና። ስለዚ ናታትኩም ኣካይዳ ሕጂ ናበይ ምዃና ኣይፍለጥን እዩ። ኣፍተር ኦል ግን ናይ ህዝቢ ኣካይዳ ፍሉጥ ስለ ዝኾነ ዕርፊ ናብ ዘበለ የብል እዩ። ብዕራይ ናብ ዘበለ የብል ዕርፊ ኣፅኒዑ ተባሂሉ። ዕርፊ ድማ መሰረታውነትን ሓድነትን ህዝቢ ከምኡ እውን ዋና ማለት እዩ። ህዝቢ ዝውንኖ ትካላትን ኢንስቲትዩሽንን ምህናፅ እዚ መፍትሒ እዩ። ካብዚ እንድሓር እዚኦም ብምልኦም ሰብ ተቐየረ ሰብ መፀ ጉዳይና ኣይኮነን። ግን ከምዚ እንታይ እዩ ዝበሃል ምግውዕባዕ ዝመስሉ ምፍርራሕ ዝመስሉ ቃላት ገለገለ ኣለዉ። እዚኣቶም ብምልኦም ማለት እዩ። ኣፈራሪሕካ ዋላ እቲ ስልጣን ተረከቦ ሓዞ የለን። ኔቨር ኤግዚስት ክገብር ኣይክእልን እዩ። ናይ መንእሰይ ሓይሊ ኢንቮልቭ እንድሕር ደኣ ገይሩ ቃልሲ ተቓሊሱ ስለ ዝመርሖ ኣብቲ መሪሕነት እውን ክሳተፍ ክኽእል ኣለዎ። ተዘይ ጌርካ ኸ ንፅበ ክንደይ ዓመት? ምናልባት 10 ወይ 20 ቀዲሙ ዝመውት ኣይፍለጥን። ግን ያ ለውጢ የብሉን ማለት እዩ። ለውጢ የብሉን። ሞትካ ጥራሕ ይፅበየካ እምበር ድሕሪ ሕጂ ሲ ሰብ ሲ መብዛሕትኡ ግዜ ማለት እዩ እቲ ዝበሎ ነገር እንድሕር ደኣ ዘይትትግብር ኮይንካ፣ ናይቲ ህዝቢ ሕቶ ዘይትምልስ ተኮይንካ፣ ብፍላይ ናይ መንእሰይ ሓይሊ እንድሕር ደኣ ዘይትምልስ ኮይንካ፣ ምናልባት በቲ ተዘዊርካ ሓዞ፣ ብማእኸል ዓዲ ምፃእ፣ ብናይ ባዕልኻ መገልብጦ ምፃእ፣ ብቃልሲ ምፃእ ምውራድካ ኣይተርፈካን። ምክንያቱ እቲ ዋና ሓዊ፣ እቲ ዋና መቐይሮ መንእሰይ ዝበሃል ነገር እዩ። ሶ መንእሰይ ቅድሚት ክወሃቦ ኣለዎ። ሓደ ማይ ልሰተና ሓደ ቤትና፣ ደቂ ዓደይ፣ ሓደ ድዩ ሕማምና፣ ሓደ ድዩ ቃንዛና? ንገሩኒ ብግልፂ ቃል ብዘይ ምምሳል። ውድቀት ትግራዋይ ይዝረብ ዶ ብተጋሩ ከም ጽቡቕ ዕላል? ልዚ እዩ ልብለኩም ሓደ ዲና፣ ኣብ ሓንቲ ዳስ እንኸይድ ሓንቲ ውራይ ሒዝና። ንፈላለስ ኣይበዛሕና ኣይሰሰና። ታማ እዩ ኣብ ሓንቲ ዳስ መዓት ዜና። ክሳብ መዓዝ በቲ ቃንዛ ሓደ እንኸይድ እቲ ካልእ ነብሱ እናርጎደ? ካበይ መጺኡ ሕማቕ ሕማም ሓድነት ላይ ሓዝናስ ምህራስ ብሰላም? ቃንዛ ምዕራብ ምብራቕ ካብ ዘይሕመሞ፣ ጸገም ደቡብ ሰሜን ካብ ዘይተሸከሞ፣ ኣይብጻሕ ናብቲ ንሕና ንሓልሞ። እቲ ሓድነትና ጽኑዕ ክኾን ሕሳር ዋጋ ኣይከፈልናን። ኣዕጽምቲ መላምል ከም ቴንዲኖ ደምን ስጋን ይወሲዱ ስሚንቶን ሓሸዋን ክኾኑ። ስለዚ ሓደ ይኹን ሕማምና፣ ሓደ ይኹን ቃንዛና፣ ዘለኣለም ካብ ምንባር ላተዓዛዘብና። ክሳብ ኣዲስ ኣበባ ህዝቢ ኢትዮጵያ ብጽቡቕ እዩ ተቐቢልና። ከምዚ ሓላል ህዝቢ እዩ፣ ዌልካሚንግ እዩ እቲ ህዝቢ፣ ተረዲእካኒ? ከምዚ ክትጋየሽ ኣይገብረካን እዩ። ኣብዚ ዓዲ ተማሂረ፣ ኣብዚ ዓዲ ሰሪሐ፣ ኣብዚ ዓዲ ነብሰይ ፈሊጠ፣ ኣብዚ ዓዲ ዝፈትዎ ስራሕ ሰርሕ ኣለኹ። ከምዚ ምሽ ጽቡቕ ደሕለፍኩላ ዓዲ እንድያ። ሕጂ ኣብኦም ኣብታ ከምዚኣ መዕቆቢተይ ዝኾነትኒ ሃገርሲ ሕንፍሽፍሽ ክኣቱ ከሎ፣ ኲናት ክኣቱ ከሎ፣ ነንሕድሕዶም ክበኣሱ ከሎ ብፍጹም ደስ ክብለኒ ኣይክእልን እዩ ንዓይ። እንጂ እቲ ፖለቲካዊ ባክግራውንድ ናቱ ዝኾነ ክኸውን ይኽእል እዩ። ኣነ ፖለቲከኛ ኣይኮንኩን፣ ግን ሰላም ክትስእን ከላ፣ ናብ ድኽነት ክትምለስ ከላ ወይ ሕማቕ ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።